ህዝብ ትግራይ ኣብ ኩናት ብዙሕ መከራሪ እዩ ህዝቢ መን ተሓታቲ ኢሉን መራሕቱ ከይሓተት ኩሉ ጸገም ናብ ኤርትራ ምልጋብ የድሊ ኣብዚ አሁን ኣብነት አላትኒ ኣብቲ ናይ 2021 ኩናት ትግራይ ጻድቃንን ጌታቸውን ምስ አብይ ይራኸቡ ምንባሮም መቸም በጽሒኹም ኣለኹም ኣብቲ በዓል ማይክል ሃመር ዝዳሎ ዝነበረ ሽርሒ ጄኖሳይድ ዝብል ስም ንኤርትራ ነጥበቀላ ምክንያቱ ድሕሪ ዝውግእ ትግራይ ኢትዮጵያዊት ስለዝኾነት እቲ ክስ ናብ ገዛ ነብስና ከይከውን ዝብል ነይሩ ናይዚያ ጭብጥለኒ ኣብ ግዚኡ ከመድላይነቱ ከቅርበልኩም ሓሙሽተ ምዕራባውያን ጣልቃ ከምዝኣትው ምግባር ኣብ ዓለም ለኻዊ ሕጊ R2P responsibility to protect ዝበሃል መትከላሉ ጃምላው ቅትለት ፍጸማሉ ተባሂሉ ዝእመን ዓበይቲ ሃገራት ጣልቃ ከኣትዋ ግዴታ ኣለወን እዚ ንኤርትራ ብጸቕጢ ንምሓዝ ዝሕግዝ ዲፕሎማስያዊ መሳርሒ ናይዚ ኣብነት ድማ ሕጂ ህዝቢ ዓፋር ይጸንታሎ ብምባል ክትቀሙሉ ዝፍትኑ ዘለዉ ማለት እዩ ኣጋጣም ኩናት እንተተወልዕሲ ከም UN ዝኣመሰሉ ገናዞ ባይታ ተጣጢሕሎም ንኽጸንሕ ዝዓለመ ማለት እዩ መፍትሕን እስትራቴጂን ከኣንረአይ ኤርትራ ነዝገዚፍ ናይ ዲጂታላዊ ማዕበል ብስቕታ ክትምክቶ ይትኽእልን እያ ኣብ ዘመን 21 እቲ ሓቂ ምስኡ ዘሎ እዩ ዝዕወት ዘይኮነስ እቲ ሓቁ ብዝበለጸ ተረኽ ንዓለም ዘእምን እዩ ዝዕወት ቤተር ስቶሪ ቴለር ስለዚ ኤርትራ ካብ ልሙድ ምምካት ወፅያ ናብ ዘመናውን ውዱብን መጥቃዕቲ ክትሰጋገር ኣለዋ ሓደ ካብ ስምዒት ናብ ዳታ መብዛሕትኡ ግዜ ኣብ ማሕበራዊ ሚድያ ዝወሃብ ግብረ መልሲ ብስምዒት ወይ ብጸርፊ እዚ ንዓለም ኣይእምንን እዩ ኣብ ክንዱ መርትዖ ዝሰደቐ ትሕዝቶ ምፍጣር የድሊ ናይ ኢትዮጵያ መራሕቲ ዝህብዎ ዘለዉ ቃለ መጠይቃት ብእንግሊዝኛ ትርጉም እናገበርካ ምዝርጋሕ ኤርትራ ዝወሰደቶም ሰብኣዊ ስጉምታት ዝገልጽ ሰነዳት መቕራብን ኣገዳሲ እዩ ክልተ ዲጂታላዊ ሰራዊት ምውዳብ ከምዚ ኣባላት ጽንዶ ማለት እዩ ጸላቲ ኤርትራ ሳይበር አርሚ ዝበሃሉ ብውድብ ዝንቀሳቐሱ ሰባት ኣለዎ ኤርትራውያን ግን ፋሒሎም እዮም ዝከላኸሉ ስለዚ መንግስቲ ወይ ሲቪክ ማሕበራት ነቶም ንፉዓት ጸለውት ሰባት ሓበሬታን ስልጠናን ክህብዎም ይግባእ ብተወሳኺ ሓንቲ መሪሕ ቴማ ሃሽታግ ንኣብነት ጽንዶ ሃሽታግ መሪጽካ ብሓንቲ መዓልትን ሰዓትን ብሚልዮናት ዝቝጸር ጽሑፍ ብምልጣፍ ትሬንዲንግ ብምግባር ድምፅኻ ምስማዕ የድሊ ሰለስተ ንኤአይ ከም መሳርሒ ምጥቃም ኣልጎሪዝም ኦፕቲማይዜሽን ዊኪፒድያ ናይ ዓለም መወከሲ እዩ ኤርትራውያን ምሁራት ንዊኪፒድያ ብምእታው ነቲ ዝተጠውየ ታሪክ ብመረዳእታ ከዕርይዎ ኣለዎም ከምኡውን ኣብ ጎግል ናይ ኤርትራ መርገጽ ዘለዎም ጽሑፋት ኣብ ላዕሊ ንኽመፁ ብብዝሒ ብሎግ ምጽሓፍ የድሊ ኣርባዕተ ልስሉስ ሓይሊ ሶፍት ፓወር ጽቡቕ ገጽታ ኤርትራ ምጉላሕ ኣይገበርኩን ኢልካ ምክልኻል ጥራይ ከም ገበነኛ የምስለካይ ስለዚ ነቲ ናይ ኩናት ወረ ብኻልእ ጽቡቕ ወረ ምድምሳስ የድሊ ቱሪዝም ኤርትራ ቅርስታት ኣስመራ ባህሊ ስፖርት ከምኡውን ሰላማዊ ናብራ ኤርትራ ዘርኢ ቪድዮታት ብብዝሒ ምዝርጋሕ ንምስሊ ሃገር ይሃንጽ ኤርትራ ክትዕወት እንተኾይና ካብ ግብረ መልሲ ናብ ተበግሶ ታሪኽ ባዕልኻ ምጅማርን ምምራሕን ክትሰጋገር ኣለዋ ኣብ ዘመን ኤአይ ዘይተጻሕፈ ታሪኽ ዘየለ ታሪኽ ስለዚ እቲ ዓወት ኣብ ኢድቶም ብውዱብ ብፍልጠትን ብእንግሊዝኛን ዝቃለሱ መንእስያት እዩ ዘሎ ስለዚ ኩልኻ ኤርትራዊ ክተት ማሕበራዊ መራኸቢታት መልእኽተይ ስለዚ ዓለም ኤአይ እዚ ካብ ኮነ ብዛዕባ መጻኢ ወለዶታት እንተሓሲብና ብዛዕባቶም ገና ዘይተወልዱ ህፃናት ኤርትራን ትግራይን እንተሓሲብና እንታይ ታሪኽ ኢና ክነውርሶም ታሪኽ ምክሳስ ታሪኽ በደላትን ታሪኽ ዘይውዳእ ምፍዳይ ሕነ ወይስ ታሪኽ ምክብባር ታሪኽ ሓድነትን ታሪኽ ዕርቅን ብርሃኑ ጁላ በቅድሚ ትማሊ ካብ ኮሎኔላት ንላዕሊ መብዛሕትኦም ዝተረኸብሉ ኣዘዝቲ ኮራት ንልዕሊኡን ክንብሎ ንኽእል ኢና ኣዘዝ ክፍለ ጦር እውን ብፍሉይ ዝተዓደሙ ኣብ ዝነበርሉ ድህንነት ናይ ተዓዲ ኣብ ዝተሳተፍሉ ድህንነት ሓለፍቲ ዝተሳተፍሉ ናይ ፌደራል ፖሊስ ላዕለዎት ሓለፍቲ እውን ኣብ ዝተሳተፍሉ ብርሃኑ ጁላ ዝኣከቦ ኣኼባ ተኻይዱ እዚ ብጭቡጥ ዝበፅሓና እየ ዝነግረኩም ዘለኹ ኣብዚዩ ናይ ተጋሩ ክነንቀሳቐስ ንኽእል ኢና ተጋሩ ጀነራላት ኢና ዝብሉ እውን ከም ተሳተፍሉ
ተገሊጽልና እዚ ኣኼባ ገይሩ ኣብዛ ኣኼባ እዚዩ ካብ ዝበሎም ብደንብ ሓዙኒ እዚዩ ብጭቡጥ ዝበሎም የዛረብ ዘለኹ ኣብዛ ኣኼባ እዚዩ ካብ ዝበልዎ ብሽምግልናን ብኻሊእን እንዳበሉ ከኽርምዎ ለምዘወን ክሕልፍዎ ህዝቢ ትግራይ እስካዕ ዝፈላልዩ ኣብ ትግራይ ዘሎ ሓይሊ እስካዕ ነበታትን ናይ ኤርትራ ጉዳይ ነኽርሞ ዝብል እዩ ነይሩ ተሓሳቦ ናይ ባሕሪ እንዳበልና ፖለቲከኛታት ቦቲን እንዳተንተኑ ሚድያታት እውን ብደንብ ገይሮም ካምፔይን እንዳገበሩ ኣብ ደገን ውሽጥን ዘለዎ ሓይልታት ኣሰሊፍና ሰራዊትና እስካዕ ነደላድል ካልኦት ተወሳኺ ፅዋድን ተወሳኺ ካሊእ ሓይልን እስካዕ ነጣይሽ ብዋናነት ከዓ ናይ ትግራይ ሓይሊ እስካዕ ንመቅል ኣብ ዓፋር የስልጥኑ ጸለምቲ ሃለው እዚኦም ቀስ እናበሉ እስካዕ ዝድልድሉ ኣዲስ አበባ ዘለው ኣዘዝቲ ሰራዊት ዝነበሩ ሙኻዕ ተጋሩ ዝኾኑ እዚኦም እውን ተደላዲሎም ሒዝና ኣለና ዝተወሰነ ሰራዊት እስካዕ ዝብሉ ክሕግዝዎም ምእንታን እንዲ ክነግረኩም በበይ ከስልፍዎም ከም ዝደለዩ ዝገርም እዩ እዚ እስካዕ ዝገብሩ ነኽርሞ እዩ ነይሩ ብሽምግልና ብኻሊእ እንዳበሉ ጎታት እናበሉ ናፍቲ እንዳበሉ ከኽርምዋ ድሕሪኡ ኣፍታ ዝደልይዋ ኣብ ቀውዒ እዋን እዮም ንሶም ዝደልዩ ኣብ ቀውዒ ዝደልይሉ ምክንያት ኣለዎም ሓደ ኣዝመራ ከይእከብ ቀውዒ እንድሕር ኣትዮም ናይ ቀውዒ ኣዝመራ እንተተቃፂሉ በክ እንተተሪፉ ህዝቢ ሙሉእ ሓጋይ ይጠሚ ንዝቕፅል ክረምቲ እውን ይጠሚ ኣዝመራ ኣቃፂሎም ክኸዱ እዩ ቀውዒ እዮም ንሶም ዝደልዩ ትሕልንኦም ኦረዲ ማለት ቦቲን ጀኖሳይድ ምፍፃም ስለ ዝኾነ ዳብል ጀኖሳይድ እያ ትኸውን እኽሊ እውን ስለዘይእርነብ ስለዘይእምረር ናብኡ ተሓሲቡ ነይሩ ሕዚ ፅምዶ ዝብሉ ዘለው ክመፁና ይኽእሉ እዮም መሬት ትግራይ እንተዘይምሊስና ተጋሩ ኣይኸርሙን ኣብ ቸንዳ ኣይኸርሙን ይብሉ ኣለው ኣዘዝ ሰራዊት ትግራይ ተመዛበልቲ ተፈናቀልቲ ናይ ትግራይ ናብ መረበቶም ክምለሱ እዮም ኣብ ቸንዳ ኣይኸርሙን ይብሉ ኣለው መሬትና ክነምልስ እንተኢሎም መሬቶም ተምሊሶም እቲ ዝሓሰብናዮ ይፈርስ ኣሎ ንምዕራብ ትግራይ ማ ብክልተ መንገዲ እዮም ክጥቀሙላ ዝደልዩ ሓደ ምዕራብ ትግራይ ባዕሎም ሒዞም ትግራይ ወንዘር ከይትብል ምስ ኤርትራ ኣባኢትና እያ ኢና ምስ ሱዳን ፈሊና እያ ኣለና ምስ ዓፋር ኣባኢትና ብታሕቲ ከዓ ምስ ኣምሓራ ወረደና ሒዝና እያ ስለ ዝኾንና ወንዘር ዘይትብል ትግራይ ተኸበበት ትግራይ ሒዞም ጭጭ እንዳበልዋ ምንባር እዩ ምዕራብ ትግራይ ተመሊሳ ማለት መረበትና ኣምሊስና መሬትና ኣምሊስና ማለት ንዕኦም ናይ ሞት እዩ ከምኡ እዮም ዝቆፅርዎ ስለዚ ከምልሱ ክእሉ እዮም ሰንፈላል ጌርና እያ እንተፀኒሕና ግን ንሕና ሒዝና እያ ብምዕራብ ትግራይ ዘሎ ሰራዊት ኮነ ብላዕላይ ብሰሜን ምዕራብ ዘሎ ሰራዊት ምዕራብ ትግራይ መሬቱ እንተዘየምሊሱ ናተበተነ ክኸድ እዩ ንዕኡ እንዳቀለበት ዘልቕ ሓይሊ እውን የለን እዚ ብከምዚ ዓይነት ህወሓት ዝኸደሉ ኩነታት የለን ተፀንቂቕ እዩ ህዝቢ ትግራይ ትዕግስቱ ፀንቂቕ እዩ መንእሰይ ትግራይ ኩሉ ነገራት ይርሎ እዩ እሶ ሓድሽ ነገር ክፍጠር ይኽእል ኢለ እያ ነዛምኑ ምክንያቱ ሕዚ ከምቲ ህወሓት ዝብሎ ኣብ ትግራይ ናይ ስትራቴጂክ መሪሕነት ፀገም ኣሎ ኢለ ይኣምንን ኣነ ትግራይ እና ህዝቢ ትግራይ ብዝሐሸ መልክዑ ካብ ዝሓለፉ ዘመናት ዝተምሃረሉ ልሂቃን ፕሮፌሽናልስ ፖለቲሽያንስ ገለ ምናምን ዘጥረየሉ ዘመን እዚ ትግራይ እኩል ሪሶርስ ከም ዘለዋ እውን ናይ ሰብ ሓይሊ ይኹን ናይ ኩሉ ዓይነት ፋይናንሻል ኢኮኖሚ እዚ ፖለቲካሊ ገለ ሚሊተሪ ዲፕሎማሲ ሪሶርስ ከም ዘለዋ ኣነ ርግፀኛ እየ ነገር ግን እዚ ተሓቢሩ ናብ ብሄራዊ ረብሓ ዝቕይር ፖለቲካዊ ውሳነ እውን መሪሕነት እውን የለን ቶም ስትራቴጂካሊ ቲንክ ክገብርሉ ክእሉ ደቂ ትግራይ ልሂቃን ትግራይ እውን ላፍቱ ዝግብኦም ቦታ ንኸይመፁ መንገዲ ተዓፂዎም እዩ ኢለ እየ ዝኣምን ሶ ናይ መንገዲ ዕፅዋ እዩ ዘሎ እምበር ናይ ስትራቴጂክ መሪሕነት ሕፅረት ኣሎ ኢለ ይኣምንን ብትሕዝዝ ንኸዶ ዘለና ኩነታት እውን ህወሓት ኣይቕፅልን ሓዲኡ ክወልድ እዩ ወይ ክሓዊ እዩ ወይ ከዓ ብጣዕሚ ተዳኺሙ ማለት እዩ
كالي عينت ريفولوشن كفتر إلى أوشتو ولا وشتو خون بايزوي نحو حتى أوي تجمع هذه بالتجنا يكون تقامتو دوات يكون بعد وشتي ودم هو ناي ودم هو حد بتعم زحمق حمام ويكعتو حيا الحمام زبال أوشتو ويزن ذا بارتي زلوا تجمع سو ولا خوشتو خود سيخل ولا خب دجون خود سيخل شب التوسنا جزء خمجيل قد تلفوها مش هم قال تحرر التوسنا جزء جد خمجيل قد تلو العدلون كونتاتون يلا من الوقت أمانجو نين درسين نين علن نين هذا صورة جزلو مفتعون يا وقام في القواس الله صغار أديت كلي يا حزي جنرال هذا صورة ده جزاو محدار بريزيدنت جزاو محدار تدراي مش هو هاد نتيم تدو هستعوي تجمع زلو ويزن ذا بارتي بارتي وش تزلو سبات استراتيجيك مرحنات بفلاي أنا تعنا له إلى وني عم أبزخون مدرخ استراتيجيك مرحنات زين بيتشون تركان تصرف مساء خاخبن بر هذا تجراي خوز بقتي موزلو خا مكرا مواقف قوني لي عمني لي تزاري بنيرة the same thing هذا خيط زلو